ምስግና ሰሎሞን ይበሃል። ሽም ወደይ ከኣ ያሬድ ምስግና ይበሃል። ሽመይ ሩታ ሃብተ ይበሃል። ቆልዓ 2 ዓመትን 3 ወርሕን ገይሩ ኣሎ ዕድሚኡ። ካብ ወዲ 6 ወርሒ ንዓመትን 8 ወርሕን ወርሓዊ ደም ይወስድ። ሕክምና ኦሮታ ማለት እዩ። እግሪ ክተክል ኣይከኣለን። እግሪ ክተክል ዘይምኽኣሉ እዩ ከዓ ቀያሕቲ ዋህዮታት ስለ ዘይብሉ፣ ዝኾነ ሕማም ክጻወር ስለ ዘይክእል፣ በዚ ምኽንያት እዚ ከምዚ ኮይኑ ኣሎ ማለት እዩ። ምስ ግዜ እቲ ወርሓዊ ደም ምውሳድ ናይ ኩሊት ጸገም ከምጻሉ ይኽእል ተባሂሉ ማለት እዩ። ሕጂ ሕክምና ግበረሉ እንድሕሪ ኮይኑ ከዓ ካብ ሓዉ ኣንጉዕ ወሲዱ እዩ ክዕረ ዝኽእል። ነዚ ነገር እዚ ከዓ ክግበር ኣብ ግብፂ ክሳዕ 150,000 ዶላር ኢሎምና፣ ኣብ ቱርኪ ከዓ ክሳዕ 170,000 ዶላር ኢሎምና። ክልቲኦም ኦፕሬሽን ስለ ዝገብሩ ካብቲ ተወሲዱ ናብዚ ስለ ዝግበር። ኣብ ኦሮታ 3 ወርሒ ኣብ ኣይሲ ደቂሰ። ኣብ ኣይሲ ደቂሰ፣ በቃ ውፅኣትን ተምላስን በቃ ብደይ ዕረፍቲ። በቃ ሞይቱ፣ ሞይቱ፣ ሞይቱ ተባሂሉ፣ ሎሚ ክመውት እዩ፣ ፅባሕ ክመውት እዩ እንዳተባሃለ፣ ደሓር ግን በቃ ቁሩብ እንጀራ ምስ ፈተነ ደሓን እንዳኾነ መፂኡ። እቲ ደም ከዓ ን10 ግዜ ከዓ ምውሳድ እውን ንዕኡ ፅቡቕ ኣይኮነን። ኩሊቱ ፀገም ኣምፀሉ፣ ፀላም ከብዲ ይትንከፍ። ስጋዕ ሕጂ ከማን ከምኡ ብምዃኑ ከማን ኣምላኽ ሓጊዝዎ። እቲ ውፅኣትን እቲ ተምላስን ደሓን ኣሎ። ሕጂ እታ ቀንዲ መእተዊተይ በቃ እታ ደም ኣብ ሳልስቲ ይኣቱ፣ ኣብ ሳልስቲ ክልተ ግዜ ደም ወሲዱ ይወፅእ። በቃ እንታይ እሞ ሓዚለዮ፣ ወላ ሓንቲ ክወፅእ ኣይክእልን እየ ነዚ ገዲፈ። ዋላ እንድሕር ወፂአ እውን ቀልጢፉ ረስንን ክስታይ ንገብረሉ ማለት እዩ። ሕጂ በዚ ምኽንያት ውፅኣት ንገብረሉ። ሕጂ በቃ ኣይወፅን እየ። ኣብዛ ገዛ ንዕኡ ሒዘ ሰርሕ ነይረ ቅድም። ካብኣ በቃ ምስ ሓመመ ምስ ኣበለ በቃ ኮፍ ኢለ በቃ ኣኺልኒ ምስኡ ክወፅእ ኣይክእል። ንዕኡ በቃ ዓይኒ ዓይኑ ክንርኢ፣ ሕጂ ኸ ከመይ ኮይኑ? ሕጂ ኸ እንታይ ኮይኑ? ሕጂ ኸ ፃዕዲ ዶ? ሕጂ ኸ ጎዲላ ዶ? ከመይ ኮይና እዛ ደም? እዚ ተሓቲቱ ዘሎ ዓቕሚ ገንዘብ ልዕሊ ዓቕምና ስለ ዝኾነ፣ ህዝብና ኸዓ ተሓጋጋዚ ህዝቢ እዩ ዘለና። ስለዚ ንዓትኩም ኣሚነ እየ። ሓፈሻዊ ሲ በቃ ንህዝብና ኣሚንና ኢደ ኢድኩም ኢልካ ሓገዝ ክትገብሩልና ትሕትና ሓትት። እትገብሩለይ ሓገዝ ከዓ ኣቐዲመ ከመስግን እፈቱ። ንሕና ግን ንህዝብና ኣሚንና፣ ንኣምላኽና ኣሚንና ክሕግዙና፣ እዚ ቆልዓ እዚ ከይዱ ተሓኪሙ ተስፋ ገብር። እዋነ እዞም ሰባት እዚኦም ንዓይ ጎረባብተይ እዮም። ንቀራረብ ኢና ጽቡቕ ጌርና። ኣነ ግን በዚ ቆልዓ እዚ ሽግር እዮም ድሕልፉ ዘለዉ፣ ብጣዕሚ ሽግር። ኣነ እዚኦም ጎረባብተይ እዮም። ልክዕ ብጣዕሚ እየ ልቀራረቦም። በዚ ቆልዓ እዚ ግን ሽጉራት እዮም። ዓይንና ብንሪኦ ለይትን መዓልትን ድቃስ የብሎምን። ሽጉራት እዮም። እሳ ንዕኡ ሓዚላ ካብ ገዛ ኣይትወፅእ፣ እንዳ ሓደ ኣይትኸይድ። ኣብዚኣ ድማ እዛ ገዛ እዚኣስ እሳ ካብ ስራሕ ጠጠው ኢላ እያ። ካብ ዝባና ኣይወርድን እዩ እዚ ቆልዓ እዚ። ገዲፋቶ ተወፂኣ ብጣዕሚ እያ ትሽገር። ተምላስ ገብረሉ፣ ረስኒ ገብረሉ፣ ውፅኣት ገብረሉ። ዋላ ንሕና ኣይኮነን እሶም፣ ዋላ ንሕና እውን ተሰቂቕና ኢና ከም ጎረባብቲ መጠን። ብጣዕሚ ኢና ተሰቂቕና ብኣኣቶም። ሎሚ ኸ ሕክምና ኣትያ፣ ሕጂ ኸ ሕክምና ኣትያ፣ ንግሆ ንግሆ ሕክምና። ኣይ፣ እዚ ዳ እግዚኣብሔር ሓግዝኩም እምበሪ፣ ካብ ድውለድ ሒዞም ምስ ተሸገሩ፣ ንሕና ጌርና ደይ ንኽእል፣ ሓጊዝናዮም ደይ ንኽእል፣ እሶም ክበኽዩ ንሕና ክንበኪ ተደይ ኮይኑ፣ እዚኣቶም ደኣ ካብ ድውለድ ሒዞም ሽግር ኣለዎም። ንሕና ድማ ኩልና ጽጉማት ኮይንና፣ ከምዚኣ ኢልና ኢና ንርእዮም እምበር፣ ንድግፎም የብልና፣ ንህብ የብልና። ሽጉራት ካብ ድውለድ ሒዞም ምስ ተሸገሩ እዮም። እዞም ደቀይ ይሓግዝኩም ድማ ንዓኻትኩም። ሕጂ ግን ተሓጋጊዝኩም እዞም ኣሕዋተይ ክትድግፍዎ። እዚ ተባሂሉ ዘሎ ገንዘብሲ ልዕሊ ዓቕሞም ስለ ዝኾነ። ኢደ ኢድካ ኢልካ ህዝቢ ንክሕግዞም ለበዋ ገብር።